بتزمت ولدو متيولو تنسو بعجب متقبلو هاي بتزردو زفلتو مرحبا بالحان مساء ويلكم فيلكومن بنفينو تنبلو عبو نقدر حبو ما يوعينا قرو نحسبو نبلعيو نستيو نزقبو نمامكو قابن دربو نسنيو نخببو بتروبا بتقبو مسعبيخ عجبو يمهار يزنعيو ينببو تبهلي تاريخ عدبو عدرخا نبلو نلابو عدرخا أحلفكا غيتهبو نحلاف مقدي نودبو سلام كما يتوعلو كبرات تخاتلتنا لومي مريت ورحن صحين عب حدا مسمر كرخبين إذا مالت ورحي نصحي برهان بمخوال عب قال كفال عالمنا بقطرو كم زتسلمت كتكبرا مالتيو إذا خمس زعم السلف تسامه كابت انت اتحيزون ودسب كجرمن كسم بدن زتسنحه تفطرعوي كستاتيو إذا نايلو مقردات صحاي بفلاي عب اسبانيان برتغالن بزيادة كرئة تثبيت كبرلو لا إذا مالت جن مقراد صحاي كخساتن كله كل جزء عب أوروبا ويا بإسبانيان برتغالن ترح يرقى مالت هيكونن ورحي عب زورا مريت اتقبرو نايزوبا مسمر بأستات 5 ديجريز تتصربس لزخونه تسلال ورحي عب لعلقات مدريز عالبلو بوتا عب نفس وكف مقراد صحاي يفعلالي سلازي حدا اوان عب سمين أمريكا ات حدا اوان عب أفريكا كال اوان دما عب إيسيا وي عب أستراليا كخساتي خال إذن إلهم مقراد مسمر تقلال ورحي بقطتا كاب سميناوي أركتيك بمبقاس نا آيسلاند بورتغالن اسبانيان أقواريسو أما أكلاي بحري سلاززازمي أبزن حقرات زياتن بملو نايمت المات درجة كرئة زخل زلا بتوسخي إذن إلهم مفتسامي بفلاي أب اوان عراربو صحي زخصت بمخانو نتعذبتي أزيو فلوين مسات انزخونه نايتفوترو مرئيت كهبي ካብ እስጳኛ ወፃኢ ኣብ ካልኦት ከባቢታት ኣውሮጳ ሰሜን ኣፍሪካን ምብራቕ ሰሜን ኣሜሪካን ግን እዚ ፍጻመ ብኸፊል እዩ ክርአ ኣብ ጥንታዊት ዓለም ሰባት ብዛዕባ ስነ ጠፈርን ከዋኽብትን ዝነበሮም ናይ ፍልጠት ደረጃ ኣዝዩ ትሑት ብምንባሩ ምግራድ ፀሓይ ከም ዓብዪ ናይ መዓት ናይ መቕፃዕቲ ወይ ናይ ሕማቕ ትንቢት ምልክት ገይሮም ይወስድዎ ነይሮም ፀሓይ ብቐትሩ ብሃንደበት ክትፅልምትን ከዋኽብቲ ክረኣዩን ከለዉ ንባህላውያንን ጥንታውያንን ኣህዛብ ዓብ ፍርሓት ይፈጥረሎም ነይሩ ኣብ ጥንታዊት ቻይና ምግራድ ፀሓይ ክኽሰትን ከሎ ሰባት ሓደ ዓብዪ ገበል ንፀሓይ ይውሕጥ ኣሎ ኢሎም ይኣምኑ ነይሮም በዚ ምኽንያት ድማ እቲ ገበል ንፀሓይ መሊሱ ንኽተፍኣ ብምባል ብዝተፈላለየ ባህላዊ መሳርሒታት ተጠቒሞም ነጋሪት ብምውቃዕን ኣዋጅ ብምእዋጅን ዓብዪ ጫውጫውታ ይፈጥሩ ነይሮም ጥንታውያን መሶፖታሚያን ባቢሎንን ምግራድ ፀሓይ ከም ናይ ንጉስ ወይ ናይ መንግስቲ ውድቀት ምልክት ገይሮም ይርእይዎ ነይሮም ኣብቲ እዋንቲ ንንጉስ ካብ መቕፃዕቲ ኣማልኽቲ ንምድሓን ንግዚኡ ካልእ ተካእ ንጉስ ኣብ ዙፋን ኣቐሚጦም እቲ ሓቀኛ ንጉስ ተሓቢኡ ከም ዝጸንሕ ይገብሩ ነይሮም ኣብ ባህልን እምነትን ሂንዱ ራሁ ዝበሃል ጋኔን ንፀሓይ ክውሕጣ ስለ ዝፍትን እዩ ምግራድ ዝኽሰት ዝብል እምነት ነይርዎም ኣብዚ እዋን እዚ ምግቢ ምብላዕ ማይ ምስታይ ወይ ካብ ገዛ መውፃእ ኣይፍቀድን ምኽንያቱ እቲ ብርሃን ዝተበከለ እዩ ዝብል ባህላዊ እምነት ስለ ዝነበሮም ፍርሒ ነይሩ ክሳብ ሕጂ እውን ኣብ ገለ ቦታታት ይእመነሉ እዩ ኣብ ብዙሓት ባህልታት ኣፍሪቃ ምግራድ ፀሓይ ከም ናይ ኣማልኽቲ ቁጥዐ ወይ ድማ ፀሓይን ወርሕን ይበኣሳ ኣለዋ ተባሂሉ ይእመን ነይሩ ንኣብነት ኣብ ቶጎን ቤኒንን ምግራድ ፀሓይ ከም ናይ ፀሓይን ወርሕን ቃልሲ ይርአ ሰባት ድማ ነቲ ቁጥዐ ንምዝሓል ኩሉ ጽልእን ባእስን ኣወጊዶም ብሰላም ክነብሩ ይጽዕሩ ነይሮም ኣብ ባህልና እውን ምግራድ ፀሓይ ክኽሰትን ከሎ ፀሓይ ተታሒዛ ወይ ወርሒ ተታሒዛ ብምባል እዩ ዝግለጽ ነይሩ ሰባት ናይ ጸሎትን ናይ ምህለላን እዋን ከም ዝኣኸለ ገይሮም ይርድእዎ ንፈጣሪ ምሕረት እናሓተቱ ድማ ኣካላቶም ይሕጸቡን ጸሎት የብጽሑን ነይሮም ናይ ሎሚ ምግራድ ፀሓይ ዝረኣየሉ ሰዓታት ከምቲ ናይ ግዜ ዞባን ጂኦግራፊካዊ ኣቀማምጣን ይፈላለዩ ኣብ እስጳኛን ፖርቱጋልን ኣብቲ ሙሉእ ብምሉእ ምግራድ ፀሓይ ዝረኣየሉ ከባቢታት ከባቢ ሰዓት 7 ፈረቓን ብኣቆጻጽራ ማእከላይ ኣውሮጳ ክጅምር እዩ እቲ ዝለዓለን ሙሉእ ብምሉእ ዝጽልምተሉን እዋን ድማ ኣብ መንጎ ሰዓት 8:25 ክሳብ 8 ፈረቓን ምሸት ኣብ ዘሎ እዋን ክኸውን እዩ እዚ ፍሉይ እዋን እዚ ፀሓይ ክትዓርብ 2 ደቂቕ ጥራሕ ክተርፋን ከሎ ስለ ዝኽሰት ኣዝዩ ዘደንቕ ምርኢት ይሕድር
ኣብ ካልኦት ከባቢታት ኣውሮጳ ከም ብሪጣንያ፣ ፈረንሳ፣ ጀርመን ብኸፊል ዝረኣየሉ እዋን ካብ ሰዓት 7 ፈረቓን ክሳብ ርብዒ ጎደል ን9 ምሸት እዩ። ኣብ ሰሜን ኣፍሪቃን ከባቢኡን ብኸፊል ዝረኣየሉ እዋን ኣብ መንጎ ሰዓት 7 ሰዓት 8 ርብዕን ኣቢሉ ክኸውን ትፅቢት ይግበረሉ። ዓለምና ብስነ ፍልጠታዊ መገዲ ክትመራመር እንከላ ምግራድ ፀሓይ ፍጹም ተፈጥሮኣዊ ናይ ሕሳብን ፊዚክስን ውፅኢት እዩ። ፀሓይ ካብ ወርሒ ብኣስታት 400 ዕፅፊ ተዓቢ እንተኾነ ግን ፀሓይ ካብ መሬት ዘላቶ ርሕቀት እውን ካብቲ ወርሒ ካብ መሬት ዘላቶ ርሕቀት ብኣስታት 400 ዕፅፊ ዝያዳ እዩ። እዚ ድሉው ናይ ተፈጥሮ ጥበብ ወርሕን ፀሓይን ካብ መሬት ክረኣያ እንከለዋ ዳርጋ ማዕረዓቐን ዘለወን ኣምሲሉ ክረኣያ ይገብረን። ወርሒ ኣብ መንጎ መሬትን ፀሓይን ኣብ እትኣትወሉ እዋን ክልተ ዓይነት ጽላል ትፈጥር ኦምብራ። እዚ እቲ ሙሉእ ብሙሉእ ጸልማት ዝኾነ ናይ ማእከል ጽላል እዩ። ኣብዚ ጽላል እዚ ዝርከቡ ሰባት ሙሉእ ምግራድ ፀሓይ ይርእዩ። ፔኑምብራ እዚ ከዓ እቲ ፍኹስ ዝበለ ጽላል እዩ። ኣብዚ ቦታ እዚ ዝርከቡ ህዝቢ ብኸፊል ምግራድ ፀሓይ ይርእዩ። ምግራድ ፀሓይ ክኽሰት እንከሎ ብዓይንኻ መልኢካ ምጥማት ንዓይኒ ኣዝዩ ሓደገኛ እዩ። ምግራድ ፀሓይ ኣብ ዘጋጥመሉ እዋን ናይ ብርሃን መጠን ስለ ዝጎድል ናይ ዓይንና ብሌን ዝያዳ ይሰፍሕ። ኣብዚ እዋን እዚ ብሃንደበት ዝወፅእ ናይ ፀሓይ ጩራ ናብ ውሽጢ ዓይኒ ብዝያዳ ኣትዩ ንረቲና ከበላሽዎ ይኽእል። እዚ ጉድኣት እዚ ብዘይ ሕማም ስለ ዝኽሰት እቲ ሰብ ዓይኑ ይጉዳእ ምህላው ኣብቲ እዋን ኣይስምዖን እዩ። ስለዚ ነዚ ናይ ሎሚ ይኹን ናይ መጻኢ ተኣምር ተፈጥሮ ንምዕዛብ ፍሉያት መነፀራት ምግራድ ፀሓይ ምጥቃም የድሊ። ቴሌስኮፕ ወይ ባይኖኩላር እንተተጠቒምና ኣብ ቅድመ ካሜራ ፍሉይ ናይ ፀሓይ መጻረዪ ወይ ሶላር ፊልተር ክንገጥም ኣለና። ብተራ መነፅር ፀሓይ ብካሜራ ሞባይል ብቐጥታ ወይ ብሕሱር ኤክስሬይ ጌርካ ምጥማት ፍጹም ኣይምከርን። ናይ ሎሚ ናይ መሬት ወርሕን ፀሓይን ኣብ ሓደ መስመር ምስላፍ ንስነ ፍልጠታውያን ዓብዪ ናይ መጽናዕቲ ዕድል ዝህብ ንተዓዘብቲ ድማ ናይ ተፈጥሮ ጽባቐን ሓይልን ዘርኢ ፍሉይ ኣጋጣሚ እዩ። ካብ ባህላዊ ፍርሓት ናብ ዘመናዊ ኣድናቆት ስነ ፍልጠት ዝተቐየረሉ እዚ ፍጻሜ እዚ ኣብ ታሪክ ስነ ጠፈር ዓብዪ ትኹረት ክወሃቦ ዝጸንሐ እዩ። ብዙሓት በጻሕቲ ሃገር ነዚ ናይ ሎሚ ግርደት ፀሓይ ንምዕዛብ ካብ ዝተፈላለያ ሃገራት ናብ እስጳኛ ኣትዮም ኣለዉ። እዚ ግርደት ፀሓይ ብፍላይ ኣብተን በጻሕቲ ሃገር ዝፈትውወን ደሴታት እስጳኛ ስለ ዝርአ ንብዙሓት ሓጎስ ፈጢሩሎም ኣሎ። ተፈጥሮ ኣዝዩ ዘደንቕ እዩ። ብፍላይ ኣብ ኣድማሳዊ ጠፈር ዘሎ ጽባቐ ዘስደምም እዩ። ነቶም ኣብ ዙርያ ዓለምና ዘለዉ ቁፅሪ ዘይብሎም ከዋኽብቲ ፀሓይ ብዓበያ ፕላኔታትን ካልኦት ፍጥረታትን ክትሓስቦም እንከለኻ ፍሉይ ስምዒት ይፈጥረልካ። ኣብ ሓንቲ ንእሽተይ ዓለም ንነብር ከም ዘለና ከዓ ይበርሃልካ። ግርደት ፀሓይ ናይዚ ውፅኢት እዩ። እቶም ቅድሚ ሕጂ ብፍርሒ ንግርደት ፀሓይ ምስ ምጽኣት ዓለም ዘተኣሳስርዎ ዝነበሩ ኣህዛብ ሎሚ ስነ ፍልጠት ምኽንያት ግርደት እንታይ ከም ዝኾነ ጭቡጥ መረዳእታ ቀሪብሎም ኣሎ። ኣብ መወዳእታ ክቡራት ተኸታተልትና ፍሉይ መነፀር እንተዘይብልና ኣብ እዋን ግርደት ፀሓይ ናብ ሰማይ ገጽና እንተዘይጠመትና ክሓይሽ እዩ። መደብና ኣብዚ ዛዚምና ኣለና። ክሳብ ኣብ ቀጻሊ ብሰላም ንራኸብ። ደሓን ጽንሑ። እቲ ዝመጽእ ወለዶ መጺኡሎ ተንሱ ብዓጀብ ይቀበሎ ሃየ በቲ ዝርድኦ ዝፈልጦ መርሓባ ብድሓን ምጻእ ዌልካም ቪልኮመን ቤንቬኑቶ ንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋቢ እንደርቦ ነሰንዮ ነኽብቦ በትሩባ በትገቦ ምስ ዓበየ ኸዓጅቦ ይመሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ